ካብ ሜዳ ክትኣቱ ከለኽስ ክንደይ ደቂ ነይሮም? ክንደይ እዮም ዘለኹ ደቂ? ካብ ሜዳ ሒዘዮም ዝኣትኹ ክልተ ቆልዑት እዮም ነይሮምኒ፣ ወድን ጓልን፣ ሰናይትን ተኪኤን። ወዲ ዓከር ማለት እዩ? እወ። ብምንታይ እያ ወዲ ዓከር ኣውፂኦምሉ? ወዲ ዓከር ከምዚ ዝብለካ ብዙሕ በቲ ናይ ወደይ ጸገማት ዘጓንፈኒ ዝነበረ ሓርጭ ወዲ ዓከርሲ ካብ ዛግር ሰዲዶምለይ። እቲኦም ኣብኡ ዝነበሩ ናይ ከቢድ ብረት ከኣ እቲ ቀለቦም፣ ሕሲቲ እያ ኢሎም ሒዞምለይ መጹ። ሕጂ እቲ ዘሕረሰኒ ወዲ ተጋዳላይ እዩ ነይሩ፣ ንወዲ ዓከር ዘሕረሰኒ። ተጋደልቲ እዮም። ሕጂ ርኢ ምስ፣ "እንዳ ኣቲ እዚ እንታይ እዩ?" ኢሉኒ። "ዋ፣ ወዲ ዓከር። እዚ ኸ?" "ወዲ ዓከር።" "ዋ፣ እዚ ወዲ ዓከር እዩ ዝበሃል፣ ወዲ ዓከር እዩ ስሙ" ኢሉና። ከመይ ነይሩ ህይወት ድሕሪ ናጽነት ከፍዕልና? ድሕሪ ናጽነት ምስ ኣተና ደቅና፣ 150 እንዳኸፈሉ ስጋዕ 18 ዝኾኑ ደቅና ይኣልዮም ነይሩ እዩ ማለት እዩ እቲ መንግስቲ። ካብኡ ኣነ እውን ብዓቕመይ ኣብቲ ናይ እንዳ ስፌት ብንስቲ ስውኣት ተጸዊዕና ኣብኡ ንሰርሕን ንነጥፍን ነብስና ንኽእል ነይርና። ብድሕሪኡ እዛ ናይ ወያነ ምስ መጸት ግን ብጣዕሚ ተሃሲና። እቲ ዓዲ ክምዕብል፣ እቲ ዓዲ ክስልጥን፣ እቲ ዓዲ ብካልእ ክበጽሕ እንዳተጸበናዮ ሃንደበት መኹለፍቲ ረኺብና። ብዓቢኡ ደቅና ስኢንና፣ ብንእሽትኡ ኸኣ ኩሉ ህዝቢ ኤርትራ ኸኣ ኣብ ዝነበሮ ቃልስን ህውከትን ክኣትዩ ብጣዕሚ ሕማቕ ዝስምዓካ። እቲ ድመረረ ድኸፍአን ኣብ ናይ ወያነ ኲናት እዩ ነይሩ። መጀመርታ፣ ናይ ደቂ ስውኣት ሓደ ካብ ንዓይ ኣላይ ዝብል፣ ሕቶ ነይርኒ። መንግስቲ ኤርትራ ኸኣ ሓደ ካብ ገዛ ክተርፍ ኣለዎ ዝብል መግለጺ ውፅኡ ነይሩ። እቲ እተባህለ ኸኣ ብግብሪ ክተርፉ ከም ዘለዎም ብቀበሌታት ድዩ ብኩሉ ተመሓላሊፉ እዩ። እዚ ቆልዓ እዚ ግን ልክዕ እዩ ናይ 6 ወርሒ መንቀሳቐሲ ውፅኤሉ ሓደ ኣላይ ተባሂሉ ተሪፉ ነይሩ እዩ። ካብ ብመንግስቲ ተሪፉ እዩ። ሕጂ ምስ ተረፈ እዚ ቆልዓ ኩሎም ኣዕርኽቱ ደቂ ገዛውቱ ገለ መስኮ በይኑ ምስ ተረፈ ንዓይ ነገረንን ከይዱ እዩ ንቀበሌ ረኪብዋ እታ ወረቐት ክኸይድ እየ ኢሉ። ሕጂ ንዓይ ቀበሌ ጽውዑኒ ወድኺ ብናህና ምኽኒት ኣይኮነን ወይ ንዓኺ ዲልና ኣይኮንና ንሰዶ ዘለና። ሰናይት ተጋዳሊት እያ፣ ነብሳ ዝኸኣለት እያ፣ ንዓኺ ዝምልከት ኣይኮነትን። እዚ ቆልዓ እዚ ግን ኣላየ ኢልኪ፣ ሓቲትኪ ስለ ዝነበርኪ፣ ተመሊስልኪ ስለ ዝነበረ፣ እዚ ግን ክኸይድ እየ ኢሉ ኣረኪብና ኣሎ እብልኒ ማለት እዩ። እዋ፣ ኣነ ንዑ ነቲ ቆልዓ እንታይ ኮንካ? ኣነ ዳንሸይ ክኸይድ እየ። ከይደ ከዓ ተዓሊማ ምለስ ዋላ ሓንቲ። ኩሎም መሳቶይ ከይዶምሲ ኣነ በይነይ ኣብ ሰምበል ኮለል ኮለል ክብል ኣይሰሓበንን። ሶ ክኸይድ እየ ድሓን ኢልኒ ብኸምዚኣ ይብገስ ማለት እዩ። ወዲ ዓከር ክንደይ ዙርያ እዩ ነይሩ? 37 እዩ። ኣነ እኳ 12 ዙርያ እንዲ ነይሩ። ካብ 12 ዙርያ ኣብ መንጎ ሳልሳይ ወራር ምስ መፀ ቀልጢፎም እዮም ወፂኦሞም ንዓታቶም። ቀልጢፎም ምስ ወፁ እንዳ 37 ነይሩ። በዚ በዓል፣ ሰራየ ገለ መለኸ ሓሊፎም ነይሮም። ካብኡ ክምለሱ ከለዉ በዚ ዓሰም ክኸዱ ከለዉ ባነ እንታይ ድባ ኣቕርደት ክሓልፉ ከለዉ ወረቐት ሰዲድለይ፣ ኣነ ላዕልን ታሕትን ከይትብሊ በዚ ሓልፍ ኣለኹ፣ ኣብዚ ከምዚ ከዓ እንዳ ክንድዚ ከዓ ተወዚዐ ኣለኹ ኢሉ ሂብኒ። ብድሕሪኣ በቃ ኣይተረኸበን ትቆልዓ። ናይ ዞባ ሙሉእ ዝፈረመሉ እታ ወረቐት ከማን ኣላ ከምፀልካ እየ፣ ፈሪሙሉ ነይሩ እዩ ክምለስ ከም ዘለዎ። ኣብ መንጎ እቲኣ ሳልሳይ ወራር ምስ ሰርከበት ከዓኒ ከም ሰቡን ከም ኣሕዋቱን ከዓ ተሰዊኡ ኢሎም ከዓ ነጊሮምና ማለት እዩ። ብዙሕ እወ፣ እቲ መስዋእቲ ሳላኦም እታ ሃገር እንተ ሃገር ከዓ እንተ ደየውሕሱ፣ እሶም እንተ ደይቃለሱላ፣ እሶም እንተ ደይጎዩላ፣ ከኣ ሃገር ኣይምተረኽበትን። ኣብ ነበርናዮ ምተመለስና ማለት እዩ፣ ከምቲ ተሓሲብዎ ዝነበረ። ወያነ ግን ኢዶም ኣይሰኣኑ፣ ስኢንና ደቅና። ወደይ ጥራይ ደይኮነስ ክንደይ ደቂ ስውኣት ከማን ተሰዊኦም እዮም። ካልኦት ብጾተይሲ ኣነ ደበልጽ እየ፣ ዋላ ሓንቲ ይበልጽኒ። ከማይ እንደ ንሳተን። ክንደይ ኣላይ ደይብለን፣ ክንደይ ሽግር ዘለወን ተኾርምየን ዝውዕላን ዝሓድራን እውን ኣለዋ። ግን እቲ ህዝቢ ኤርትራ፣ እቲ መስዋእቲ ደቀን ከም ወርቂ ኢና ንስለሞ ንሕና። ስለምንታይ ተኢልካ፣ ቀሊል ኣይኮነን። ሃገር ኣውሒሶም፣ ሃገር ኣምጺኦም፣ ዋላ እዚኦም ሕጂ ካብ ሃገሮም ወጺኦም ዘለዉ መንእሰያት ኩሎም ኣውሒሶም እኮ እዮም። ጠጠው ኣቢሎማ እኮ እዮም። ቀሊል ኣይኮነን። ብዘሎ ኩሉ ህዝቢ ኤርትራ ደዓቕሙ ገይሩላ እዩ። ስለዚ ኣነ እዚ ኩሉ ናይ ወዲ ቃልሲ የሕሊፍኪ ማማ ኮሪደር ክዳን፣ እዚ ኩሉ ቅትለት፣ እዚ ኩሉ ቃልሲ ብዙሕ ኢኺ ከፊልክላ ነዛ ኤርትራ፣ ብዙሕ ከኣ ከምቲ ኩሉ ህዝቢ ናትኪ ከኣ ብፍልይ ዝበለ ባዕልኺ ተጋዲልኪ፣ ኣጋዲልኪ፣ ከፊልኪ፣ መሊስኪ እውን ወድኺ ከፊልኪ፣ እዛ ኤርትራ ተዋሒሳ እንሃ ባንዴራኣ ሒዛ። ነዚ ሕጂ ዘሎ ወለዶ፣ ንመጻኢ ወለዶ ኤርትራውያን እስከ ትብልና እንታይ ኣሎ መልእኽቲ? እወ፣ ንመጻኢ ወለዶ ክብላ ዝደሊ ኣነሲ፣ እቶም ጀጋኑ ኣቦታቶም፣ ኣቦታትኩም ተሰዊኦም ዘምጽዋ ሃገር፣ ንዓኣ ተሰከምቲ ሕድሪ ኮንኩምሲ ብጽኑዕ ጸኒዕኩም ክትሕልውዋን ክትብጀውላን ከኣ ይደሊ ኣነ ሕጂ ይላወብ ማለት እዩ። ብቐሊል ኣይመጸትን ሃገር። እዞም ቆልዑ እዚኦም ትማል ብናይ ወያነ ዒስራን ገለን ዝኸፈልናዮ ክንደይ ሰንኪሎም፣ ክንደይ ዓዊሮም፣ ቀሊል ኣይኮነን። ስለምንታይ እዮም? ምእንቲ ሃገር እዮም ተሰዊኦም፣ ምእንቲ ሃገር ከውሕሱ እዮም ከይዶም። ሕጂ እውን ንዘሎ ወለዶሲ ከመይ ገይሩ ህዝቡ ዓዱን ክዕቅብ ከም ዘለዎ እየ ዝላወ ኣነ። ክትዕቅቡ ኣለኩም፣ ክትቃለሱላ ኣለኩም። ናይ ኣቦታትኩም ሕድሪ ክትስከሙ ኣለኩም፣ ናይ ኣሕዋትኩም ሕድሪ ክትስከሙ ኣለኩም። እዞም ደቂ ብማንም ኣይመጸትን፣ ብቐሊል ኣይመጸትን። ህዝቢ ኤርትራስ ኩሉ የማን ዘሎ፣ ጸጋም ዘሎ ተሰዊኡ፣ ተዓዊቱ፣ ትማል ከማን ኣውሒሱ ሃገር ጠጠው ኣቢሉ ኣሎ። ህዝቢ ኤርትራስ ሳዋ እንተደይፍጠርሲ ህዝቢ ኤርትራ እንታይ ምኾነ ኢኻ ትብል? መንእሰይ ኣውሒሶማ እዮም፣ ጠጠው ኣቢሎማ እዮም። ደቂ ስውኣት ከኣ እዮም ጠፊኦም። እቶም ደቂ ስውኣት ንሳቶም እዮም ተሰዊኦምላ። ኣቦኡን ኣዲኡን ተሰውኦ፣ ኣሕዋቶም ተሰውእዎም፣ ኣቦታቶም ተሰውእዎም። ሕድሪ ናይ ኣቦታቶም ከጽንዑ ከኣ ሃገር ኣውሒሶም፣ ሃገር ከኣ ጠጠው ኢላ ኣላ። ኤርትራዊት ኣደሲ ጅግና እያ ክብለካ ክእል። ኤርትራዊትሲ እንታይ ደይ ትገብር እሞ? ትዕጥቕ፣ ተስንቕ። ንህዝቢ ኤርትራ፣ ህዝቢ ኤርትራስ እንታይ እሞ? እንታይ ደይ ተዋሕሰ? እንታይ ደይ ገበረት ኣደ? ኣዕጢቓ ትዕጥቕ ኣደ እኮ እያ ደላህና ህዝቢ ኤርትራ። ቀሊል ኣይኮነን። ስለዚ እዚኣ ሎባያ ኣይትሕመቑ። ዕድመ ንህዝቢ ኤርትራ፣ ዕድመ ንመንግስትና፣ ዕድመ ንህዝብና። ሕጂ እውን ክንቃለስ ኢና፣ ሕጂ እውን ኣለና። ዝመጸና ከኣ ክንበድሆ።